سلام تقاتلتنا زي channel كما يتخونوا تبوك تكونوا ناي ووترو تمليتنان بحقنانيو لومون كم ووترو أقدست يوم زبلنا يوم عبيت زيناتات وسنت زيناتات كنفلطوم كنمهارلوم كنستوعلولوم زل الناس بلنا يوم تحسوتات حزنانا باهم قريبنا لنا كم ووترو كساب موداتا مسانا كتكتلون بتكم توترو تقبل ودما لايك مقبار شير مقبار سبسكرايب مقبار قبلهم دما نتيت سرحنا نتعرنا كتحجزوا توعيت نجبر نايلو مارسي سفح زبالي كون بعالم درجة بزح كنرينا عبزو بانا جن لعولا تكروزو لو من قصاصات كالتيف زكاير زولو كناتات كنرينا نبيجو زك مع بالخل لما بحدو قينا كروينا نعوز قلب سنتناون كلو نايو مبار مجمريا بز زينا زخن جمرينا نالا قبنا يوكن كيد ما كن فتنا access through Somalia. So will ties with Egypt create trouble for Somalia-Ethiopia rapprochement? Or is it really the end of the ongoing dispute in the Horn of Africa region? Landlocked Ethiopia, which is... أنا كابزي أكريو خلهم أزوج دايزي عمانغو إثيوبيان جبسن حدا نجر مفتوح أنت ترقيب تراي كزحل زغل كابو وتاي there is no change إثيوبيان جبسن يزلوا وين شجر كيف فتحة ويون كفتحة انتهي كجباري خلي تحطك هون زلاب كرافريكا سلام نخنا قستقين مهنياتو كل تزيين نجارات تسعر نبتات اللون أم نفسه كيف نتبدما opposite of each other لذاك أم تسعر حتى عدي أنت توزب لازم اللوع أب سكونات تزعجي ترى ناي أمريكا أب ترى خلوي ترى ناي دونالد ترامب نايمن سايد كوستيو بزح تسبيز قبرولو ناي جبت سايد كوستد ناي جبتي وجن كحزيز بهذا اللوجن nobody knows التكونات نبي جزء خير دخل حلمنا إثيوبياويان إزك ساب زخونن إحنا إرتراويان لما تهجد سنة كنقول كلنا no زقد سنة نجار لهم هياتو حلمناتهم بهجروا تلفزيوناتهم زاربوز اللي نسمع لنا. Second renaissance I'm calling from Ethiopian government. Well done to the Ethiopian government that this is the right time and it has been not only the generation questions but it has been the question of the people of Ethiopia for the last 35 years. Why is it such a generational issue? Because at the moment the skyrocketing of economical كنت عايز بنزلوزي قداي أفدق بحرنا إثيوبيا ناي ولدوت هتحطيو سلازي نزحلف 35 عمت أفدق بحرينا برنان كل تي شجرنا أفدق بحر سلازي بلنا برايم مينستر عبيس جبرزلو إزي دايما دايلوز جبرزلو يابزي حادثة صبو غيرو دليل وانيرو نزا قداي زيا مستي وشتاو بوليتيكاناتهم دماغنا تحازان خل زياس ناس تنتاني በጣም ፓራዶክስ ያለው ነው ግን እንደሱ ላይ ብቻ ሳይሆን እኔ ማተኮር የምፈልገው ጉዳዩ የብልጽግና አጀንዳ ነው እንደሚያስ አውቆምቱን ሳቅ የገባበት ጉዳይ ነው እንጂ በብልጽግና በኩል የተያዘ አጀንዳ ነው አንደኛ ነገር ይሄ አሁን ላይ የጀመሩትና ከሶማሌላንድ ጋር ባህር አክሰስ እናገኛለን ብለው ያሉት ነገር ጠንካራ መከራከሪያ መሰረት ያለው ጉዳይ አይደለም ስለዚህ በትንሽ ትችትና ተቃውሞ ሊፈርስ እንደሚችል ያጡታል አየነው እኮ 24 ሰዓት እኮ አልቆየም አይደል መንግስት ከራሱ ጋር ተቃርኖ መግለጫ ሲያወጣ ስንታይ ዝብል ዘሎ እዚ አብይ አህመድ ነዚና ያ ባህሪ አጀንዳ ከምጾ ከሎ አፍተገ ባህሪ ስለዘለየ ይኮነን አጀንዳ ስለስክፈጥር ዘለየ እቲ አጀንዳ ድማ ንአብይ ብጣዕሚ ያተገልግሎ ዘላ ብሶማሊላንድ ይኹን ብሶማሊያ ይኹን ገለመለቲ ምስ ካልኦት ናይ ደገ ሓይልታት ዝገብረሉ ዘሎ ወጥሪ ንስልጣኑ ስግኣት የብሉን ከምፃሉ ዝኽእል ኣይኮነን ንአብይ ስልጣኑ ስቃድ ፈጥረሉ ውሽጣዊ ጉዳይ እዩ ኣብ ውሽጡ ዘሎ ውሽጢ ኢትዮጵያ ዘሎ ፀገም እዩ ስለዚ ኣብዚያ ስምዋ ኣብዚያ ክፋል ዝብላ ነቶም ካልኦት ኣክቲቪስትስ ከም ባልቲ ኤርሚያስ በሃል ፅነ ኢለ ከስማዓኩም እየ ንዓታቶም ዝገብርዎ ዘሎ ኣጀንዳ ዋላ ተወለድቲ ኣምሓራ ወዲኦም ተጋሩ ብዘየገድስ እዚኦም ዝገብርዎ ዘሎ ፈሊጦም ምስ ኣቢ ክኾኑ ኢሎም እዮም ከይኮኑ ነቲ ኣጀንዳ እዮም ዝሰርሑ ዘለዉ ይብል ዘሎ ስምዖ ኣብዚያ ራሱን ውሸታም ነኝ ዋሽቻለሁኝ ብሎ እኮ መግለጫ እኮ ሲያወጣ እኮ 24 ሰዓት እኮ አልሞሉ ስለዚህ አንድ የወሰዱት እንደ ብልጽግና የወሰዱት ስትራቴጂ አንደኛ ጉዳዩን በጣም ማጭ እንደውም ዛሬ አንድ እየሰሙ ያሉት ነገር ነበር ሚዲያዎች በሙሉ ስለ በዓል ሳይሆን ስለዚህ እንዲያወሩ ነው የተፈለገ ያለው መቼው በዓል ነው የገና በዓል አለ ስለዚህ ነው እንዲወራ የተፈለገ ያለው ይሄንን በጣም ማጭ አንዱ ስትራቴጂ ሁለተኛው በዚህ ጉዳይ ላይ ትችትና ተቃውሞ የሚያነሱ ሰዎችን ከብሔራዊ ጥቅም ጋር እያያያዙ ባንዳ አድርጎ መክሰስና ማሸማቀቅ እየተፈለገ ያለው ይሄ የብልጽግና ክልተ አጀንዳታት ተቂስሎ ክልተን ድማ ጽቡቃትን በመጀመሪያው አቢ ናፍተገ ባህሪ ዝባል ቶፒክ ከምጾ ከሎ ውሽጣዊ ኩነታት ናትን መፍትሒ ክጥቀማሉ ዝኽእል እዩ ሓደ ውሽጣዊ ቃንዛ ዘሎ ኢንፍሌሽን ምንሃር ዋጋታት ናይ መናብሮ ሕሰብ ኩሉ
እንታይ ክትገብሮ ትኽእል ኢኻ ናይ ኣፍ ደገ ባሕሪ ፀገም ስለ ዘለና ቢልዮንስ ገንዘብ ኣብ ወደባት ናይ ጅቡትን ገለን ስለ ንኸፍት ዘለና ከም ድሌትና ንኸይንእቱ ስለ ንዕፅእ ዘለና እሱ እቲ ፀገም ፈጢርና ዘሎ ኢልካ ነቲ ሽግርካ ኣውትሶርስ ክትገብሮ ሽግርካ ንኽትፈትሖ ከቢድ ስለ ዝኾነ ናብ ካልኦት ሓይልታት ተፀግዖ እቲ ካልኣይ ድማ ነዚ ኣጀንዳ እዚ ዘይሰማምዑ ዝኾነ ይኹን ወገናት ድማ እንታይ ክትብሎም ፀረ ሃገር እዮም ፀረ ሃገራዊ ረብሓ እዮም ስለዚ እዚኦም ባንዳዮም ወይ ከዓ ሸፋት እዮም ኢልካ ንኽሸጦም እዚ ኸ እንታይ እዩ ኮመን ሰንስ ምስ ጎረባብትና ሽግር ክንፈጥር የብልናን ኣፍ ደገ ባሕሪ ብሰላማዊ መንገዲ ክንረክብ ንኽእል ኢና ባእሲ ግን ክፈጥር የብልናን ንዝብሉ ፀረ ረብሓ ናይ ኢትዮጵያ ስለ ዝኾኑ እዞም ሰባት እዚኣቶም ህዝቢ ክጉሕፎም ይግባእ ከጥፍኦም ይግባእ ስለዚ ነዚ ኣጀንዳ ስለ ዝጠቕመሉ ስለ ዝጠቕሙ ኣቢ ብዓለም ደረጃ ክመፅኦ ዝኽእል ውርደት ካልኣይ ደረጃ ይድርዮ ዲፕሎማቲካሊ ክሰዓር ድዩ ካልኦት ክኽንንዎ ድዮም ንነፍሲ ወከፍ ናይ ዓብዪ ሃገር ክረክብ ከሎ እንታይ ዝብሎም ኣነ ከም ዝመስለኒ ግምት ናተይ እዩ ኣብ ቴሌፎን እስትገብሮ ዘለካ ዓንዳር ኣካይዳ ይክብልዎ ከሎ ኣይነው ይፈልጥ እየ ግን ኣምና ሲሪየስ ባሪ ከምኡ ኢልኩም ግን ኣይትንገሩ ንሕና ኣፍ ደገ ባሕሪ ኢልና ውግእ ክንጅምር ኣይኮና ሽግር ክንፈጥር ኣይኮናን እንታይ ዳ ዘረባ ነቲ ውሽጣዊ ኩነታትና ስለ ዝጠቕመና ክንጥቀመሉ ኢና ሕሹኽ እዩ ዝብሎም ከመይ ኢሉ እቲ ኣጀንዳ ኣብ ውሽጢ ስለ ዝጠቕመና ዘሎ ክንጥቀመላ ኢና ኢንተርናሽናል ሕጊ ጥሒስና ስጉምቲ ክሳብ ዘይወሰድና ግን ዘረባ ሽግር ክትፈጥሩ የብልኩምን እገዳ ክትገብሩ የብልኩምን ንሕና ተዛሪብና ኢና እምበር ድሓርካ ኤምኦዩ እኮ ኣይፈረምናዮም ክንፍርም ድሌት ኣለና ኢና ኢልና ዘለና ስለዚ ከይ ኣብ ስጉምቲ ከይበፅሓና ክመፅእ ዝኽእል ስጉምቲ ክህሉ የብሉን ብምባል ካልኩሌት ዝኾነ ሪስክ ይወሲዱ ይሰርሓሉ ድማ ኣሎ ዳስዋይ ድማ ኣብ ዓበይቲ ቻነላት ሚድያታት ናይቲ ነቲ ዓቢ ዝጉዝግሱ ሓይልታት ብሰፊሑ ነቲ ኩነታት ዝጥቀምሉ ዘለዉ ነተን ሃገራት ካርምዎን ዝደልዩ ወይ እውን ከነፅልዎን ዝደልዩ ወይ እውን ፀቕጢ ከብርብሎን ዝደልዩ ሃገራት ድማ ፅቡቅ ገይሮም ከም ኣጀንዳ ፀረናቶም ሃገራዊ ረብሓ ከም ዝኾነት ገይሮም ኣብነት ኣብ ዝስምዑ አደረጃጀት አመራሮች ጋር የሻዕቢያ መዋቅር አብሮ ይሰራል። ይሄ ምንም ግልጽ ነው። ይሄ አርበኛ ዘመነ ካሴ ኤርትራውያን ምናምናያን ወንድሞቼ እያለ የሚገልጸው ዝም ብሎ አይደለም። አቶ አንዳርጋቸው በቅርብ ቀን ከዘመነ ጋር ወዳጆኜ እንዲሆኜ እያለ የሚገልጸው ዝም ብሎ አይደለም። ከዛ በፊትም ያሉ ነገሮችን ስንመለከት የሻዕቢያ መዋቅር ኢቭን የተፈጸሙ ጭካኔዎቹንም ብታያቸው በነገራችን የአማራ ክልል ውስጥ ጎጃም ውስጥ ያያቸዋቸው ጭካኔዎች እንታይ ገብሩ ፍትኑ ኣለው ነቲ ናይ ኣምሓራ ተቃውሞ ዘሎ ነቲ ፋኖ ዝገብሮ ዘሎ ቃልሲ ናብ ኤርትራ ከፀንቅዕዎ እዮም ዘልዩ ዘሎ ኤርትራ ስለትደፍኦም ዘላ ናይ ኤርትራ ስራሕ እዩ እቲ ናይ ኣምሓራ ቃልሲ ኣንፃርና ዝቕፅል ዘሎ እቶም ሓያላት ኣብቲ ኣምሓራ ዝዋጉናን ዝስዕሩናን ዘለው ኤርትራ ምስ ኤርትራ ርክብ ዘለዎም እዮም ዛፅዋይ ምስ ኤርትራ ዝደናገፁ ንኤርትራ ፍሉይ ሓገፅ ክንገብረላ ኣለና ዝበሉ ይኮኑን ግን ምስ ኤርትራ ዘሎ ኩነታት መፍትሒ ክረክብ ክኽእል ኣለዎ ዝብል ዘረባ ስለ ዝዛረቡ እዚ ዘረባ እዚ ከም ገበን እዩ ዝቁፀር እዚ ካደይ መደልካ ንኤርትራ ኣይዘለየት ጌርካ ህዝቢ ኢትዮጵያ ኣንጻር ኤርትራ ንምውጋኑ ክጠቕመካ ዝኽእል ኩሉ እቲ ሕማቕ ኣብ ኢትዮጵያ ዘጋጥም ዘሎ ናይ ሸነ ይኹን ናይ ገለ ኩሉ ግዜ ምስ ሻዕብያ ምስ ኤርትራ ከላግብዎ እዮም ዝፍትኑ እዚ ኸ እንታይ እዩ ነቲ ዘለካ ውሽጣዊ ፀገም ክትፈትሖ ስለ ዘይትኽእል ኩሉ ግዜ ናብ ፀላኢኻ ተልግቦ ስለዚ ፅልኢ ኣብ ልዕሊ ኤርትራ ንክህሉ እቲ መንደቕ ናይ ፅልኢ መሊሱ ንክህነፅ በንፃር ኣብ ኤርትራ ዘሎ መንግስቲ ከምኡ ይገብር የለን ነቲ መንግስቲ ኣብ ኣዲስ ኣበባ ዘሎ ንሱ ሽግር ናይ ዝኽእሉ ይብል የለን እቲ መንግስቲ ብወግዓ ቻነላት ናቱ እዚኣቶም ግን ብተደጋጋሚ ከምኡ እዮም ዝብሉ ዘለዉ ገለገለ ሰብ ኣሎ እንታይ ሞ ተራ ሰባት ዝተዛረባ እቱም ሰባት ሎሚ ካብቲ ናይ መንግስቲ ሚድያ ተራ ሰባት እዮም ዝሕይሉ I don't know some people will never get it እንተስ ብድንቁርኖም እንተስ ብኽፍኦም ኣይርድኣንን እዩ activists ሓደ ኣብ ዩቱብ መፅኡ ስለ ዝተዛረበ እንታይ ዝቕየር ኣሎ the world is run by media today ሎሚ ናይ ሎሚ ዓለምና ሚድያ እዩ ዝዝውራ ዘሎ ገጅፍ ማይክሮፎን ዘለዎ ፅልዋ ክገብር ዝኽእል ድማ ነቲ ናራቲቭ ነቲ ኩንነት ንሱ ሸይብ ዝገብር ሰብ እኮ ከይዱ ክቃለሰልካ ክዋጋዕልካ እንተኮይኑ ብሚድያካ ክትእምኖ ዘለካ ረብሓ ናትካ እንታይ እዩ ጥቕሚ ናትካ እንታይ እዩ እንታይ ወርደካ ኣሎ እንታይ ይጠቕመካ ኣሎ ብሚድያ ኢኻ ትእምኖ ድሕሪኡ ተንሲኡ ክቃለሰልካ ሃገራዊ ቴሌቭዥን ኤርቲቪ ይኹን ዋላ ናይ ኢትዮ ቲቪ ገለመለ ክንደይ ሰብ ይርዮ ኣብ ዩቱብ ከይትኩም ራእይዎ ሰብ ኣይርዮን እዩ ሰብ ኣይርዮን እዩ ሰብ ንመን እዩ ዝርኢ ነቶም ፕራይቬት ሚድያታት እዩ ዝርኢ ስለዚ እቲ ፕራይቬት ሚድያ ዝብሎ ወላ ኣብ ኤርትራ ንኸጋንን ኢለ ኣይኮንኩን ኣወል ስዒድ ዝገብሮን ኤርቲቪ ዝገብሮን ረእይዎ ናይ ኣወል ስዒድ ኣብ ሓደ መዓልቲ 100,000 ሰብ እዩ ዝርዮ ስለምንታይ ኣቀራርባ ናቱ ፅቡቕ እዩ ዕምቆት ዘለዎ ነገር ብፅቡቕ ዝኾነ መንገዲ ስለ ዘመሓላልፍ ሕጂ ናይ ኤርቲቪ ሕማቕ ማለት ኣይኮንኩን ኣነ ኤርቲቪ እውን ብዝከኣሎም ፅቡቕ ይገብሩ እዮም ግን ኢን ጀነራል ዲስ ኢዝ አ ናቹራል ፌኖሜኖን ኣብ ኤርትራ ዘሎ ጥራይ ኣይኮነ ኣብ ሙሉእ ዓለም ዘሎ እዩ ተዲኹሉ ናይ ኣሜሪካ ዋይት ሃውስ ዘውፅኦ ሓበሬታ ረእዮ ሰብ ኣይርዮን እዩ ነታ ሓበሬታት ወሲዱ ሓደ ዩቱበር ምስ ገበሮ ግን ሚልዮን ሰብ ይርዮ ኣብ ኤሮጳ ደሰይ ናይ ዩሮፒያን ዩኒዮን ኮሚሽን ኣብቲ ናቱ ዘውፅኦ ፔጅ
كلتا معلت غيرو شح يبصحني تفيوس the same video يوتيوبرز غيرو رياكت تقبروا له خلوغن لعلي زخي سلازي there is a power in media ግለሰባት ድማ ኣብፅልዋሎም እዚኣቶም ድማ ነቲ ናራቲቭ ነቲ ናይ ኢትዮጵያዊ ሓሳብ ኣንጻር ኤርትራ ንምቕያር ብዙሕ ይሰርሑ ኣለዉ ንሕና ድማ ሓሶትን ጌጋን ምዃኑ ነቲ መንእሰይና ከነምን ንፍትን ኣለና እቲ ውግእ ድማ ኣብ ሓትሕዶም እዩ ዘሎ በዚ ኻ ንርአ the future of Ethiopia and Eritrea, and the future of Tigray and Eritrea particularly, ያሳስበኛል። ይሄ ኤርትራ አንታጎናይዝ ማድረግ ትግራይን አንታጎናይዝ ማድረግ ውህደት ብዙ አይጠቅምም። ከዚህ በፊት አይ ዶንት ኖ ኢንተርቪው ላይ የትኛው ላይ እንደሆነ ተናግሬ ያለው ገና አብይ ከኢሳያስ ጋር ሲጀምር ይሄንን ዳንሱን ሲጀምር ከአዲስ አበባ በመቀሌ ላይ ተራምደህ ከአስመራ ጋር ሰላም መፍጠር አትችልም የምለው ነገር ነበር which is የትግራይና ጀዋር ኣብዚ ዋን እዚ man of the hour ብልዎ ኣብዚ ዋን እዚ ዝለዓለ ኣቓልቦ ዝረኺቡ ዘሎ ኣክቲቪስት እዩ ኣብ ነፍሲ ወከፍ ዝኸፍተ ዘሎ ድማ ኣንጻር ኤርትራ ፖዚሽን ክሕዝ ይደልይዎ ኣለዉ and he doesn't ኣይደለየን ኣሎ ኣንጻር ኤርትራ ናይ ኤርትራ ፍሉይ ሓላይ ገለ ይብል ኣለኹን ፖለቲካ ኩሉ ግዜ ረብሓ እዩ من يربحك من يتغمك and the guy knows أبي أحمد بفلسم عدل زيهب مراحل مخانو تردي والله أبي أحمد دما ببوليتيكا بسلامة من قدك إلا زخل مراحل كم زي كونه جن ما لا يدما أزي كبيت كم زي كونه ما تردي والله معناته كاب أبي أحمد أزب بيقوز حيل زنبرة مني هو حات هو وداك زبال نعوك ألس لزخاله he knows but it takes time هجي مجمراتي كلام زجبرو تاكتيكي زغتال زلو نتينا دياسبورا كوميونيتي ناي أورومو أبغى كقبل خلالو نتمنسي نتكيرو زبا دحريوتي من قصاص كقبر زغ كالاي زوبا أبت زوباتي من الله ني نتناتو أيديولوجيك تحجزات تخل ولا بوقعي ببرت لي حجزاته مسو أبغى ناخد كون تخل ويون خسرة زي بالهجر من إيرترا بهالهجر نتنا يوروم قال كاب نوح تحجزو زي نبرت ساعة أبي أحمد ون بوجرو نيرترا أوف بالنيرو لو متجمت إلى الله سلازي شو ده قبر دليله نيرترا أبغى ناخد قبر أنت وحده بس إيرترا سأل كم زي بلو إذا كانتك فترة لي فانون تمساسالنا تلو سلازي نفانو قرب زخل قالك كفالنا يتجراي قالك كفالنا يتجراي دما بس إيرترا كقراربي فتنا له ideologically سنتين فترة دلو حدا حيلي كاب تجراي كاب أمحرة كاب أوروميا كقطعة يفتنا له and this is a disaster for أبي disaster ناتو عزيز الله أتي ويزبلو زلو مهنيات دما أتوم أكتيفيستس ناتوم ويزبلوم زلو نشعب يقوم زجبره زرقوم زبلوم زلو أمانجو هذا حيلي بحرك مثل زغل تسمع وحج زوجات زي تتحاز بوتا من اسم بمولي سرق دك أنستين عبيت سواتن بعد ما زلفون ناو كامبياتو عفرن على محرن كامب صراحين تو بلان غورو استرخيز لكلوس بسنة درجة سو هذا تجرايس عملية تجراي كبازح كنبر عم فتر يكون فتر محبر يكون مطلع سيستم زبالنا حد محبر زبحال سرعة كيهنز زمجواري نيرو تعلمه اتونا وركتنا إذا أنا الحصوجل بسمين زنيرنا ناي مشعبيا زنيرنا كرحنتي كتفني حين ورنا توركتنا تا مشترعاتنا كنملس زغورنا نغرات بزح ነገር ክንዛረብ ኸይልና አሞንጎ ሻዕቢያን አሞንጎ ትግራይን ዝነበረት ረጽሚ ከይዳ ምሳ ሃገር ኤርትራ ምዃና ሕጆም ጽንሑ ቂመ ውሽጢ ተደሚሩ ሻዕቢያ ኢማይት ይሉ ነጥይና ግልጽ ነግረካ ብሱር ሓሪ ሳይንስ ከምጽ ይኻብ ሰማይ ካሕታስብ ሻዕቢያ ተዘይኣቱ ነይሮም ለካለሁም ሪኢኻ ይኻዝ شعبيا ون تمارسهم بوخ عطو بنفرت غير سراويت عمال لشو بمكانات حيدي بأرياوت زي أتونا نيرو سماين مريت انت تسكل كم تازال كايا ملشان حرات تسبسب ملشان أورامية تسبسب تقرأ كرقص عي خيل نير كيناتونا يخفتلنا نير So good day na Tigray every day comes a ayna salama wasal fi every day ko han balay na khalina gan
very often ብዙሕ ግዜ ንሪኦ ዘለና ኩነታት ተሎ ነዚ ዝመስል ዘሎ ስለምንታይ ከምዚ ዝኸውን ዘሎ እስከ ገለ ካብቲ ሰላማዊ ሰልፊ ተሳቲፎም ዝነበሩ ሰባት ንስማዕ ካብ ኡጋንዳ የመፀ ኤርትራዊ ትግራዋይ ሕጂ ኣብ ትዝነጥፈሉ ዓውዲ ከዓ ብስነ ጥበቢ ከምኡውን ኣባል ብርጌድ ናሓመድ እየ ሕጂ ብስራሕ ምክንያት ኣብ መቐለ ኣለኹ ነዚ ናይ ተመዛበልቲ ጉዳይ ነዚ ናይ ህዝቢ ምዕራብ ጉዳይ ነዚ ናይ ህዝቢ ኢሮብ ነዚ ናይ ዛላንበሳ ብሓፈሻ ንኩሉ ኣብ ትግራይ ተፈናቂሉ ዘሎ ከዓ ናብ መረቦት ንክምለስ ናብ ንቡር ሂወት ንክምለስ ከዓ ፃውዒት ክገብር ኣብ ዝተረኺበ ኣለኹ ንመን እዩ ይኣክል ዝበሃል ዘሎ يأكل مجمرتا نتهم كلهم حزبي حتى حزب تግራይ ዘይመለሱ ነትኩሉ ብሰንከቲ ዝወረደ ኩናት ኩሉ ዝተመዛበለ ኩሉ ኣደራዕ ዝወረዶ ግን ናብ ንቡር ሂወቱ ክምለስ ዝነበሮሞ ዘይተመልሰ ዘሎ ኩሉ ተፈናቃሊ ኣብ ሱዳን ዝርከብ ህዝብና ኣብ ዛላንበሳ ዘሎ ኣብ ኢሮብ ዘሎ እዚኦም ናብ መረቦቶም ንክምለስ ይኣክል ህቶ ህዝቢ ትግራይ ይሰማዕ መጀመርታ ተፈናቀልቲ ይሰምዑ ስለዚ ስቕታን ሸለልትነትን ይኣክል ህቶ ህዝቢ ትግራይ ይመለስ ተፈናቀልቲ ይመለስ ትግራይ ናይ ኩሉ ትግራዋይ ይብል ማለት እዚ ናይ ኩሉ ዋንሲ ናይ ኩሉ ኤርትራዊ ይኹን ትግራዋይ ናይ ኩሉ ህቶ ክኸውን ዝግባእ ማለት እዩ ንኣብነት ኣብ ህዝቢ ኢሮብ ሕጂ ብሻዕብያ ብዙሕ ከላበት ኣሎ ኣብ ዶብ ዘሎ ህዝብና ብሻዕብያ ብዙሕ ምክልባት ወርደሎ ብዙሕ ጭው ያለው ብዙሕ ገለ ኣሎ ማለት እዩ ህዝቢ ምዕራብ ከዓ ንባዕሉ ጌና ክሳብ ሕጂ ኣብ ንቸም ስቂልና ንስማዕ I know ገለይኹም ትሪገር ገይርኩም ከም ዘሎ እቲ ዘረብዋናቶም but this is the reality we live in እዚ እቲ ኩንነት ዘሎ እዩ ንስማዕ ኣብዚ ኸ ክልተ ነገራት ተሓይዘ ክምልስ ስለ ዝኾንከ እዚኣስ ከንስማዕ እያ ላ ሓቂ ማለት ተጋሩ ሕጂ ክሰምዑን ከለኹም እዚ ሚድያ ንሕና ኢና ተጋጊና ምስ ኣሕዋትና ክንበኣስ ኣይነበረናን ምስ ኢትዮጵያ ክንበኣስ ኣይነበረናን ከምዚ ክንገብር ነርና ኢትዮጵያ ክንሃንፃ ኣይነበረናን ናይ ትግራይ ናይ ኤርትራውያን ኣሕዋትና ዝበልናዮ ስቂልካ እዩ መፂኦም ከምዚ ገይሮምና ኣይተፀበናዮም ዝብል ኩሉ ሎም ሚድያ ናተይሪታ ሓንቲ እያ ተጋሩ ንስኻትኩም ኣይተጋገኹምን እዚኣ ናተይ ተጋሩ ንስኻትኩም ኣይተጋገኹምን ጌጋ ተሎ ናይ ቴክኒክ ጌጋ ክኸውን ይኽእል ናይ ስትራቴጂ ጌጋ ፈፂሙ ኣብ ናይ ትግራይ ፖለቲካ ይኹን ኣብ ማሕበራዊ ሂወት ፅልዋ ዘለዎ ትግራዋይ የለን ኣስተውዕል ኣብ ትግራይ ድሓን ብትግራይ ኣብነት ንወስድና ኣብ ትግራይ መብዛሕትኦም ነታ ፖለቲካ ዝዝውርዋ ዋላ ነታ ፖለቲካ ኣብዛ ብራኸሸው ትበሃል ዝመፁ ይሕመቕ ይፀብቕ ኣብ ሓሳቦም ግን ተማሂሮም ኣብ ቤት ትምህርቲ ወዲኦም ወረቐት ዝሓዙ ከምዚ ናትና ኣብ ተጋሩ ተኣኪቦም ዝሰምዕዎ ተፃራፋይ ሰብ ርኢ ክትፈልጥ ንተጋሩ ዝፀልዎም የለን ኔቨር ዩ ኔቨር ፋይን ኣብ ዓዲ መሓሩ ኺዲ ፅሉል ወይ ከም ፅሉል ክብለክስ ዝፃረፍ ሕብረተሰብ ዘናሹ ሃይማኖት ዝፀርፍ ንውልቀ ሰብ ዘልዕል ሰብሲ ኣብ ኢትዮጵያ ፀላዊ ኮይኑ ንኢትዮጵያውያን ዝፀሉ ርኢኹም ትፈልጡ ዲኹም ጋይስ እንተርኢኹም ዓርሙኒ ኣብ ሙሉእ ዓለም ከምዞም ናትና በዓለገ ኾንካ ፀላዊ ትኾነሉ ቦታ ኣብ ኣባና ኤርትራውያን ጥራሕ which is very sad ትግራይ ብዓቕሞም ራይ ባይ ዘ ወይ ኣብ ትግራይ ተጋሩ ይፃረፉን እዮም ባይ ዘ ወይ ተጋሩ ራእዮም ተጋሩ ኣይፃረፉን እዮም ተጋሩ ራእዮም ይኺ ኣብ ዝኾነ ኮመንት ኸይድካ ሕጂ ምስ ናተይ ናትክናም ቆሪፆም ክወስድዎ እዮም ዝኾነ ተጋሩ እንተሪኢኹ ኮመንት ትፅሕፍዋ ይመቻእኩም ፅቡቕ ኣለኹም ከምዚ ኣጌርኩም ገለ ኣባና ግን ካብ 134 ይሰኣልኒ እዮም ፀርፊ ኣባና ከም ካልቸር ኣትዩ ሕጂ ሶ ዝበዝሐ ናትና ሴሌብሪቲ ናትና ራእዮም ዳ ባይ ዘ ወይ ጋይ ሴሌብሪቲ ናትና እስክግለፁ ሃባይ ጀሚርካ ሴሌብሪቲ ናይ ኤርትራውያን መን ኢና anyway ሜሮን ኣብዚኣ ትኽክል ዘረባ ኣለዎ ሓደ እቲ ባህሊ ናይ ፀርፊ ከምኡ ድማ ኣብ ፖለቲካ ብፍላይ ዝዛረብ ዘሎ ኣብቲ ተቃውሞ ዝበሃል ካብዚ ንጀምር ደጋይ በዓል እዚኦም ቶም ፀለውቲ ናይቲ መራሕቲ ናይቲ ተቃውሞ ዝበሃል ዘሎ ገለ ክፋል I don't know exactly ትመርሕነት የብሎምን ሓንቲ ነገር እንታይ ትርኢ መሲልካ እዚኦም ሰባት እዚኣቶም እቶም ንሳቶም ዘኽብርዎም ዘለው ተጋሩ ማለት እዩ እቶም ተጋሩ እኮ ዕድል ክብዎም ኣይክእሉን እዮም ምክንያቱ they know ንኣብነት እዚ ሰብ እዚ ንተጋሩ ኩሉ ግዜ ክውድስ እዩ ዝኽእል ግን እቶም ተጋሩ ኣብቲ ብራኸሸው ዝመፁ ኩሎም ራይዎም do you think they can give him a chance ንዑሲ ኣብታ ትግራይ ዝብላ ዘሎሲ ቦታ ናይ ፖለቲካ ዕድል ክብዎ ይኽእሉ ዶ absolutely not they can't ከመይ ገይሮም ክብዎ ምሁር ኣይኮነን ምክንያቱ ንሳቶም ፕሮፌሰራት እኳትር ኣለውና ኢሎም ኣብቲ ፖለቲካ መፅኦም ኣለዉ እዲኹም ኣለዎም ናይ ኤርትራ ፖለቲከኛ ተባሂሉ ሓታትናቱ እቲ ሚስተር ጋርበጅ
ምክንያቱ he has a flag ባንዴራ ናቱ ንታሪኽና ኤርትራ ትበሃል ሃገር ንኸይትህሉ ዝገበረ ባንዴራ ሒዙ ክቃለስ ይብላሎ ሪኮግናይዝድ ብዓለም ደረጃ ዝተቐበለት ባንዴራ ዘላቶ ሃገር ስዋኣት ዘለዎ ታሪኽ ዘለዎ ሃገር ገዲፉ ፌደሬሽን ኮይኑ ኣብ ትሕቲ ኢትዮጵያ መበል 14 ስቴት ኮይኑ ከሎ ዝተዋሃበተ ባንዴራ ኮሪዑ ባገሩ ሃገር ኢና ንሕና ይብላሎ ሃገርነት ሸይጡ ንሃገርነት ኣልዩ ሓንቲ ስቴት ናይ ኢትዮጵያ ጽግዕተኛ ክትከውን ትኽእል ባንዴራ ሒዙ ይቃለስ ኣለኹ ንዝብል ዘሎ ሰብ ከመይ ገይሮም እዮም ሪስፔክት ክብዎ ዝኽእሉ ሪስፔክት እንድሕሪቦሞ ድማ ከፍርሃካ ዝግባእ ምክንያቱ ናጽነት ናይ ኤርትራ ከውርድ እየ ዝብል ዘሎ ድምፂ ስለ ዘመሓላልፈሎም ዘሎ እዩ this is beyond ካብ ኢድየት ምዃን beyond እየ ዝብላነ ምክንያቱ ሃገር እንተለካ ነቲ ፖለቲካ ናትካ ነቲ ፖለቲካ ዘሎ ኣሊኻ ነቲ ሃገርነት ከተቐፅል ዳይ ዘለካ እምበር ንሃገርነትካ ነቲ ብኢንተርናሽናል ደረጃ ሪኮግናይዝ ዝኾነት ባንዴራ ናትካ ኣውሪድካ ካልእ ባንዴራ ሰቒለ ካልእ ሃገር ክሃንፅ ታሪክ ናተይ ቅቡል ኣይኮነን እቲ ዝተገበረ ቃልሲ ጌጋ እንድሕር ኢልካ እቶም ፀላእትኻ ያያ ዌልካም ክብልካ እዮም ዌልካም ንስኻ ነቲ ንሕና ንደልዮ ዘለና ኣበይ ኣሕመድ ከመይ ዝብል ዘሎ እዚኦም ሰባት እዚኣቶም ዳት ኩሉ ንሕና ንሰርሖ ዘለና ክንገብሮ ንደሊ ዘለና ዘቀላጥፉልና ነገራት እንዲኦም ንኤርትራውያን ክእምኑልና ዝኽእሉ ሰባት እንዲኦም እዚኦም ሰባት የድልዩን እዮም ክብል ኣበይ ኣሕመድ ኣይ ኣንደርስታንድ እዮም ይርድኦ እየ ምክንያቱ ንሱ ዝደሊ ዘሎ ንኤርትራ ክጥርንፋ ኣብ ደገ ባሕሪ ድማ ብናፃ ክረክብ እዩ ዝደሊ ዘሎ ተዲኹንሎ እዚኣቶም ድማ እንታይ ኢሎም ኣለዉ ንሕና እቲ ናፅነት ናይ ኤርትራ ይንቕበሎን ኢና ብሻዕብያ ዝመፀ ናፅነት ንኤርትራ ዝውክል ኣይኮነን ስለዚ ከም ብሓድሽ ወላ ሓንቲ ንፁር ዘይኮነ ሓበሬታ ግን እንታይ ይብሎም ኣሎ ኮንፊውዚንግ ዝኾነ መልእኽቲ ስለ ዘለዎም እቲ ሃገር ከም ሃገር ኣይንቕበላን ኢና እቲ ታሪክ እቲ ዝመፀ ሰውራዊ ቃልሲ ኣይንቅበሎን ኢና ሰማዕታት ናይ ኤርትራ ይንቕበሎም ኢና ብኻልእ ኣዘራርባ ናፅነት ኤርትራ የምንሉን እዮም ዘይኣምንሉ ሰባት ስለ ዝኾኑ ድማ ንኣቢ የድልይዎ እዮም እዚኦም ንዝኾነ መራሕና ኢትዮጵያ ድማ የድልይዎም ነቲ ኤርትራ ትበሃል ክድምስስ ዝደሊ ሓይሊ የድልይዎ እዮም እዞም ሰባት ምዛት ሰዋይ ኣብይ ኣሕመድ ዝፅውዖም ዘሎ ከእንግዶም ድማ ሬዲ ዝኾነ ሳላት ዝካረየሎም ዘሎ ግን ኣብይ ኣሕመድ እውን ከም ዝኾነ ይኹን መራሒ ዘዋፅኦን ዘይዋፅኦን ይፈልጥ እዩ ርኢዎም እዩ ኣብቲ ናራቲቭ ኣብቲ ፕሮፓጋንዳ ብጣዕሚ ከገልግልዎ ከም ዝኽእሉ ፈሊጥ ኣሎ ኪኑ ሓሊፎም ንኢሳያስ ከኣሊዎ ነቲ ኣብ ኤርትራ ዘሎ መንግስቲ ከኣሊዎ ግን ዓቕሚ ከም ዘይብሎ ውፅኢት እውን ከም ዘይብሎም ርኢ ኣሎ መርፈቲኒ እዩ እኮ ገለ ነገር ክገብሩ ዝኽእሉ እንተዝኾኑ ነይሮም እኮ ዕድል ክቦም እኮ ፈቲኒ ግን ሂ ኖውስ ካልኩሌሽን ናቱ ስትራቴጂ ኣብ ፕሮፓጋንዳ ዳዮም ክሕግዙን ዝኽእሉ እምበር ኣብቲ ፊዚካል ነገር ንሱ ንተጋሩ ንዓታቶሙ ወጊኑ ናብ ሻዕብያ ናብ ኤርትራ ውግእ ንኽውጅ ክጥቀመሎም ይሓሲቡ ነይሩ ግን ዴር ኖት ሬዲ ንኸምኡ ክገብሩሉ ኩሉ እዚ ንሪኦ ዘለና ኣግሽግሽ ድማ እንታይ ዝፈጥር ዘሎ መሲልኩም ነቲ ናራቲቭ ናይ ኢትዮጵያ ነቲ ኣገባብ ናይ ኢትዮጵያ ስለዚ ተጋሩ ነይሮን ትክክል ነይሩ ተጋሩ ክጥቀሙ ከለዉ ኣብቲ ፖለቲካ ናቶም ሓደ ፀርፊ ይጥቀሙን እዮም ምክንያቱ ፀርፊ ካብ ኣፉ ቀልጢፉ ፀርፊ ዘውፅእ ሰብ እንታይ ማለት እዩ ካልእ ቃላት ስለ ዘይብላ ብርሱ ነቲ ሓሳባቱ ንኣብነት ነዛ ቪድዮ ናተይ ርኢ ንኣብነት ምስቲ ሓሳበይ ዘይሰማማዕቲ ኮይኑ ንዓይ ብሓሳብ ክምጉት ወይ እውን ቪድዮ ገይሩ ነቲ ሓሳባተይ ኣብዝን ጌጋታት ስለ ዘለዎ ኢሉ ክዛረብ ዓቕሚ ስለ ዘይብሉ ትዕግስቲ ስለ ዘይብሉ እንታይ ይገብር ወዲ ገለለ ኢሉ ዘረባታት ይድርቢ እተን ዝድርብየን ዘሎ ዘረባኽ እንታይ ነግራ ረስሓት ናይ ኣእምሮ እየን ዝነግራኻ ሓደ ሕማቅ ቃላት ገይሩ ዝፀርፍ ብፍላይ ናይ ብዕልግና ቃላት ዝጥቀም ሰብ ሓንጎሉ ባዕለገ ምዃኑን ረሳሕ ምዃኑን እዩ ዝነግረካ ዘሎ እሞ ከዓ ኣብ ሓንጎሉ ከሎ እኳ ሰብ ስለ ዘይረኣዮ ተሰቲሩ እንዲ ነይሩ ደገ ምስ ኣውፅአን ድማ እቲ ጨና ኣብ ርእሱ ዘሎ ጓሓፍ ደገ ምስ ወፀ ትሪኦ ንኣብነት ኣነ ነዚ ሓደ ትሓቱ ዘሎ ሚስተር ጋርቤጅ ዝበልክዎ ኤቭሪቲንግ ዳት ካምስ ኣውት ኦፍ ሂዝ ማይንድ ኢዝ ጋርቤጅ ካብ ርእሱ ዝወፅእ ዘረባ ርስሓት ስለ ዝኾነ እዩ እምበር ኣካላቱ ወይ ክዳኑ ርየ ኣይኮንኩን ኣይፈልጦን እየ ኣብ ሴም ሩም ኣብ ሓደ ቦታ እውን ተራኺብና ይንፈልጥና ካብ ኣፉ ዝወፅእ ግን ቃላትካ ሲ መግለፂ ኣእምሮኻ እዩ ትፅሕፎ ይኹን ትዛረቦ ቃላትካ መግለፂ ናይ ኣእምሮኻ እዩ ስርዓት ናይ ኣዘራርባኻ ኣወዳድቓ ናይ ቃላትካ ልቦናኻ ብኡ እዩ ሰርቲፊኬትካ ተሰኪምካ ትኸይድ ዲኻ ምሁር ዲኻ ይምሁርን ለባም ዲኻ ይለባምን ሰብ ብምንታይ ዝዕቅነካ በኣዘራርባኻ በካይዳኻ እዩ ዝዕቅነካ ስለዚ ካብ ኣእምሮኻ ካብ ኣፍካ ጓሓፍ ዝኾነ ዘረባ ትወፅእ ተኮይንካ ሽምካ ጓሓፍ እዩ ዝቐው ምክንያቱ እቲ ደረጃ ኣተሓሳስባኻ ምስቲ ተውፅኦ ዘለካ ቃላት ሓደ ብሓደ ስለ ዝኾነ ሰብ ብካልእ ክሪአካ ይክእልኒ ስለዚ ኩሉ ነገር ሶም ዝገብሩ ዝነበሩ እቲ ናይ ትግራይ ፖለቲካል ሰርክል እታ ዘላቶ ባይ ወይ እዚኣ ፅቡቅ ጌራ ክትንፅረልኩም ፅቡቅ ጌራ እውን ክዛረበላ ስለ ዘለኒ ኣብ ትግራይ ዘለው ምሁራት እዮም ኣብቲ ፖለቲካ ዶ ክበሃል ፀኒሑ ሰብ ብዙሕ ዓይነት ትምህርቲ እዩ ዘሎ ትግራይ እታ ዘላቶም ፖለቲካዊ ሂወት ሕጂ ዘላቶም ኢዝ አ ሪፍሌክሽን ወይ እውን ነፀብራቅ ናይቲ ፖለቲካዊ ብስለት ናይቲ ሃገር እዩ ትግራይ ዘላቶ ኩነታት
زبزن ريو صنحنا مالتيو كم معلتنا مالتي اغرغر وايጫው نسمع زلنا خمس غوين نسمع زلنا وزيد نايتي بوليتيكاوي نقحتن اكايدان ናይ ሕብረተሰቦም ስለዚ ሓደ ትግራዋይ እንታይ ለሓቲቱ ኣብ ዩኒቨርሲቲ ምሁራት ነፍር ለና ኣብ ገለ ከም ዝነፍር ለና ዶክተር ኣለውና ንብል ብተግባር ግን እንታይ ዝረአ ለና እንታይ ዝጭበጥ ነገር እንሰርሕ ኣለና ጽሑፍ ኣዲና ነበርክት ዘለና ሳይንቲፊክ ፔፐርስ ኢና ነበርክት ዘለና ፍሉይ ስራሕ ኣዲና እንሰርሕ ዘለና where is our contribution to the society ንሕና ነፍርዮ ዘለና ነበርክቶ ዘለና እንታይ እንድሕሪልካ nothing بدرجة ቋንቋ ትግርኛ ታሪኻዮም ተጋሩ ንሕና ትግርኛ ተጋሩ ትግርኛ ስለዚ እንድሕሪ ትግርኛ ዝኾይኑ ትናቶም where is our contribution ሓደ ትግራዋይ ምሁር ከማይ ለሓቲቱ ኣብ ሓደ ኮንፈረንስ ብዙሓት ምሁራት ኣለውና ዩኒቨርሲቲ ናብዝን ሃሊና ተማሂሩ ትዝብና ኢና ንብል ግን ዝረአ ዝጭበጥ ግን ኣብ ዩቱብ ተኸይድካ ናይ ፋይናንስ ናይ ኤጁኬሽን ናይ ኢኮኖሚ ናይ ፖለቲክስ ጂኦፖለቲክስ whatever it is ብትግርኛ ዝግበር ዶሚኔት ዝገብሮ ኤርትራውያን እዮም ንፍቶ ንፅላእ ኤርትራውያን ዶሚኔት ዝገብርዎ ምስ ናይ ኤርትራ ዓቕሚ ክወዳደር ዝኽእል የብል ብቁፅር ክንዳና እዮም ኣብ ትግራይ 5 ሚልዮን ህዝቢ ኣሎ እንድሕር ኢልና ለሰይ 4 ሚልዮን ህዝቢ ትግርኛ ተዛረቢ ንበሎ ተካል ማይኖሪቲ ኣብ ኤርትራ ትግርኛ ተዛረብ 50% ናይ 5 ሚልዮን 50% ልካዮ ከባቢ 2.5 ሚልዮን ስለዚ ብቁፅሪ እንድሕር ኮይኑ ንሳቶም ይበዝሑ ኮንትሪቢሽን ቁፅሪ ኣይኮነን እቲ ኣበርክቶ ኢኻ ትርኢ ኣብ ስነ ጥበብ ተሪእና ድማ ሓንቲ ቪድዮ ምልእቲ የረ ነይረ نفس وكف سنة باباو سرحتنا يرترا بإثيوبياوያን ትግርኛ ጥራይ ብለ ኣለዎም ተጋሩ ጥራይ ብለ ኣለዎም ብኩላቶም ዝቀዳሕ ንስዩ vice versa is not true በኢትዮጵያውያን ዝበዝሐ ከ 100 ሚልዮን ኢና ዶገለ ዝብልዎ ካብኡ ዝፈረየ ስነ ጥበብ ኤርትራዊ ቀዲሑ ዝገብሮ ውሕድ እዩ ስለምንታይ ዘይቀድሕዎ ካብኡ ንላዕሊ ክገብሩ ስለ ዝኽእሉ ወይ እውን ናቶም ክገብሩ ስለ ዝኣምኑ they have the confidence ነፍሰ ምትእምማን ኣለዎም እቲ ናይ ኢትዮጵያ ወይ ናይ ተጋሩ ድማ ናይ ኤርትራ ኩሉ እዮም ዝቀድሕዎ ስለምንታይ they know እቲ ህዝቦም ነቲ ናይ ኤርትራ ከም ዝፈቱ ንዑ ከም ዘኽብር so they act according to the demand ነቲ ዘሎ ጠለብ ርዮም ብዮም ኣክት ዝገብሩ ዘለዉ and the idiot ሳብዙ ዘለዉ ንሪኦም ዘለና ድማ ነቲ ኤርትራዊ ጭውነትን ክብረትን ናፅነትን ፍሪደምን ንኩሉ ገዲፎም ናበዮም ክኸዱ ዝፍትኑ ዘለዉ ናብ ካልኦት ኣዲኣ ገዲፋ ሓቱና ትናፍቕ ዝበሃል ዘረባ exactly ካብዚ ዝመፅእ anyway እቲ ኩነታት I really feel أبي سحتت كم زلوا جن عن بزح زي هبيم sorry نغطر. Title of our presentation was looking forward to digital development in Eritrea, and the paper is prepared by Professor Kiflay Gebremedhin of Cornell University and have grasped أرجع حنت زربا كنت أبارك لكم سلسلة اللغة يمسي هذا اللغة. The message of the presentation. We have gone through a lot. We won the war. And now it's time to strategize on how to win the peace. And I believe technological development and introducing technological advancement into our economy is the right way to win the peace. To me, I hate to prejudge our situation, but unless we have a good footing in the next 3 to 5 years, we will be in a serious problem. We start with So እንታይ ኢሉ ነይሩ ኤርትራ ገለ ካብቶም ኣብቲ ሰሚናር ተሳቲፎም ዝነበሩ ምሁራት ናይ ኤርትራ እዩ እንታይ ኢሉ ነይሩ ሚስተር ዳዊት ገብረ ሚካኤል ይበሃል ኣብ ቴክኖሎጂ ኣብ ዝመፅእ ዘሎ 5 ዓመት ገለ ነገር ክንገብር ተዘይክኢልና ህይወት ብጣዕሚ ከቢድ ክኸውን ምዃኑ ኤርትራውያን ኣብቲ ናይ ዓለም ውድድር ንክትዕወት ከቢድ ክኸውን ምዃኑ ብጣዕሚ ፅቡቅ ዝኾነ ትዕዝብቲ እዩ እስካብዚኣ ንስማዕ ሕጂ መሃንድስ ግርማይ ዘርኣይ ሬፑቴሽን ፖል ኢንተርናሽናል RPI ብዝተባሃለ ብደረጃ ዓለም ዝና ንዘጥረዩ ዋና ኣካየድቲ ባንክታት ከምኡውን ንኢንዱስትርያታቶም ናብ ክብ ዝበለ ፅፍሒ ዝዕበዩ ፅልዋ ዝሕደሩን ፀለውትን ሰባት ደረጃን ኣፍልጦን ብዝህብ ትካል ኣብ መንጎ 100 ፀለውቲ ኣፍሪቃውያን 2025 ተረቂሑ ግርማይ መስራትን ዋና ኣካየድን ናይቲ ኣብ መዳይ ተተካእ ፀሓት ብሕልፊ እኳ ደኣ ኣብ ፀሓያዊ ፀዓትን ምጭንጓዕ ማይን ኣዲጉ ዝዓይ ኣብቴክ ኣፍሪቃዩ እቲ ምስ 100 ህቡባት ኣፍሪቃውያን ዝሰርዖ ትካል ንግርማይን ኣብቴክን ብከምዚ ዝስዕብ ይገልፆም ግርማይ ዘርኣይ ኣብርሃም መስራትን ዋና ኣካየዲ ስራሕን ኣብቴክ ኣፍሪቃዩ እዚ ኣብ ፀሓያዊ ፀዓት መፍትሒታት ዝቅርብ ትካል ንሓደ ፕሮጀክት ካብ መጀመርታ ክሳዕ መወዳእታ ዘመሓድር ኮይኑ ንድፊ ምህንድስና ዕድግን ህንፀትን EPC ኣጣሚሩ ይሰርሕ ይብል
ቀፂሉ ኣብ 2011 ብ$20,000 ወፍሪ ዝተመስረተ ኣብቴክ ኣብዚ ግዜ እዚ ኣብ ልዕሊ 25 ሃገራት ዕዮታት ካይዱ ኣብ 9 ሃገራት ድማ ኣብያተ ጽሕፈት ኣለዎ። እዚ ኩባንያ ኣብ ትሕቲ መሪሕነት ግርማይ ንልዕሊ 5 ሚልዮን ሰባት ብርትዕ ዋጋን ዝተኣምንን ቀረብ ሓይሊ ኤሌክትሪክ ምቕራብ ንቁጠባዊ ምዕባለ ይድርኽን ንመጻእቲ ኣፍሪቃውያን ፈጠርቲ እዮ መራሕቲ ዋኒን ይናቃሕን ኣብቴክ ኣብተን በዳይ ኩነት እዛ ቪድዮ እዚኣ ምስ ሰማዕኳ ኣነ መጀመርያ ዝተሰማዓኒ ሓጎስ መግለፂ የብሉን ናይ ብሓቂ ተሓጒሰ ማለት እዩ ይፈልጦ እንዴ ግን ብቐረባ ከምዚ ገይረ ሰሚዐ ይፈልጥን እየ ሓደ ኤርትራዊ ከምዚ ዓይነት ቢዝነስ ተራ ቢዝነስ ተራ ኣይኮነን ተራ ቢዝነስ ወይ ተራ ትካል ኣይኮነን እዚ እንታይ ዳ ጽምኢ ናይ ኣፍሪካ ሓደ ቀዳማይ ፀገም ናይ ኣፍሪካ ፀዓት እዩ ፀዓት ደይብልካ ኢንዱስትሪ ክትሃንፅ ኣይትኽእልን ኢኻ እቲ ፀዓት ድማ ኣብቲ ናይ ኣፍሪካ ኣድቫንቴጅ ሓይሊ ዘለዋ ኣፍሪካ بمول أفريقيا مالتي صحيح اللواء 24 ساعات شوعات معلت نسومن 365 معلتي زلوايا ስለዚህ እቲ ዝበለፀ ንዓና ነዳዲ ዘይኮነ ኣብ ሶላር ኤነርጂ ኢና ከነተኩር ዘለና and luckily ኤርትራ one of the best ኣብ ኣፍሪካ ካብ ዘለዎ ካምፓኒታት ዝመሰረተ ኤርትራዊ እዩ now my question is Mr. ግርማይ ወላ እውን ኣብ ኤርትራ ኢንቨስት ክገብር ምስቲ ዘሎ እገዳታት ንብረት ገዚኡ ናይ ኤርትራ እትዎ ችግር ክፈጥረሉ ይኽእል እዩ this is clearly there's a problem there but እዚ ሰብ እዚ ኣብቲ ናይ ቴክኖሎጂ ካብ ዘላ ናይ ኣፍሪካ ናይ ኤርትራ ማለት እዩ ኤርትራ ናብ ቴክኖሎጂ ክትኣቱ ድሌት ኣሎ ኮይኑ እዚ ሰብ እዚ ናይ ግድን ኢንቮልቭድ ክኸውን ክኽእል ኣለዎ ከም ሓደ ቦርድ ናይ ዝኾነ ናይ ቴክኖሎጂ ቦርድ ተጌርካ እዚ ሰብ እዚ ግድን ኢንቮልቭድ ክኸውን ክኽእል ኣለዎ ማለት ነዚ ክኢላ ኤርትራዊ ግርማይ ኣነ ናተይ ትዕዝብቲ ክነግረኩም 5 ደኳትር ኣብ ዩኒቨርሲቲ ዝተምሃሩ ነዚ ተወዳዲርኩም ላይ I choose this guy ነታ ዓውድቲ ብዛዕባ ሶላር ኤነርጂ ብዛዕባ ገለመለ እንድሕሪብኩምኒ ካብ 5-6 ደኳትር ኣብ ዩኒቨርሲቲ ዝምህሩ ዘለዉ I can pick this every day ነዚ ሰብ እዚ ክመርፅ ክእል ስለምንታይ ኣብ መፅሓፍቲ ከተንብቦ ነገራት ሓደ እዩ ብተግባር ክትፈልጦ ግን ሰማይ ምድርን ፍልይ ዘሎ መብዛሕትኦም ኣካደሚያ ዘለዉ ሰባት ነቲ ዝፈልጡ ኣብ ግብሪ እንተዝገብሩ ኣዋይ መሃለውን ዝበሃል ዘረባ ኣሎ ብጀካ ውዕዳት ነቲ ዝፈልጥዎ ፍልጠት ብተግባር ክሰርሕሉ እንተዝኽእሉ ብዙሕ ችግር ፈጢሮም ኣብ ቢዝነስ መሃለዉ መብዛሕትኦም ኣካደሚያ ነቲ ዝበፅሕዎ ሪሰርች ናብ ተግባር ምስ ቀየርዎ ናብ ቢዝነስ እዮም ዝኣትዉ እቶም ዘይኣትዉ ግን ሓሳብ ጥራይ ክብኹሉ ነተን ዘተግብራ ትካላት ይቡ ማለት እዩ ስለዚ ኤርትራ ናይ ብሓቂ ዕድል ኣለዋ ከምዚኦም ዓይነት ዜጋታት ኣብቲ ዝኸበደ መድረኽ ክትፈጥር ምኻላ I really hope ነዚ ሰብ ሓደ መዓልቲ ክረኽቦ ልዕሊ ኩሉ ድማ ናተይ ተስፋ ኣብ ኤርትራ ነቲ ናይ ሶላር ኤነርጂ ንብሎ ዘለና ኣብቲ ቦርድ መንግስቲ ብቐረባ ምዚኣቶም ምስ ከምዚኦም ዓይነት ሰባት ክሰርሕ ክኽእል ኣለዎ ሕጂ እቲ መንግስቲ እንታይ ዓይነት ፀገማት ኣለዎ መንግስቲ ጥራይ ዝፈልጦ በት ናይ ከምዚኦም ዓይነት ቦርድ ኣቆይምካ ዋላ ኣብ ደገ ከለዉ ሓሳባት ናይዚኦም ምውሳድ ግን ይወስድ የለን ይብል ኣለኹ ዳር I don't know ናተይ ሪቶ እየ ዝብል ዘለኹ ኣነ ተራ ሰብ እየ ገለገለ ሰባት ኣለዉ መንግስቲ ዝገብሮ እንታይ ትፈልጦ ኣይፈልጦን ኤግዛክትሊ ናይ መንግስቲ ዝገብሮ ኣነ ይፈልጦን እየ ዘይፈልጦ ይፈልጦ ክብለካ ይክእልኒ ኣነ ግን ዘይጋ ስለ ዝኾንኩ ዝምህሮ ዘለኹ ኸ ሚኒስትራት ናይ ኤርትራ ይኮንኩ ዝምህር ወይ ዝሓብር ዘለኹ መንእሰይ ኣብ ደገ ዘሎ እዩ ከመይ ጌርካ ሃገር ትሃንፅ ወይ እውን ሃገር ተሃኒፃ ዘላ ናብ ምዕባለ ንክትገብራ እንታይ ትገብር ግን ኣይነው እሱ እዩ ስራሕ ያነ ናተይ ስራሕ ከመይ ጌርካ ሓበሬታ ኣኪብካ ናብ ቢዝነስ ትቕይሮ እሱ እዩ ስራሕ ናተይ ናተይ ሓሳብ ዝብል ዘለኹ መንእሰያት ናይ ሎሚ ናይ ፅባሕ መራሕቲ ስለ ዝኾኑ ከምዚኦም ዓይነት ኣብ ቢዝነስ ዘለዉ ሰባት ኣዝዮም ኣብ ትካላት ዘለዉ ኮርጉማት እዮም ገለገለ እናበልካ ክትራገም ዘይኮንካ ወሲድካ ክትመሃሮ ኣለካ እሶም ክሕግዙካ ኣለዉ ምክንያቱ ናይ በዓል እዚ ክኢላ እዚ ከይተማኸርካ ኣብ ቻይና ከይድካ ክትገዝእ ተኸይድካ ዲፌክት ዝኾነ ንብረት እዮም ክቡኻ ህንዲ እንድሕሪ ከይድካ ሕማቕ ንብረት እዮም ክቡኻ ነዚኦም ዓይነት ኣብ ቢዝነስ ዘለዉ ሰባት እንድሕሪ ኣብ ቦርድ ናትካ ጌርካ ግን ትኽክለኛ ንብረት ብትኽክለኛ ዋጋ ካብ ትኽክለኛ ቦታ ንክትገዝእ ንህዝቦም ስለ ዝሓልዩ ንህዝቦም ስለ ዝፈቱ ትኽክለኛ ሓበሬታ ትኽክለኛ ስጉምቲ ንክትወስድ ይሕግዙኻ ኣብ ዓውዲ ቢዝነስ ኣበይ ኢንቨስት ትገብር እንታይ ትገብር if you ask me I can give you good advice ስለዚ ነቲ ኣነ ዝፈልጦ ክመክር ፀገም የብለይን ኣብ ዓለም ድማ ተወዳዳሪ ክትከውን መንግስቲ ኣሜሪካ ኩሉ ግዜ ኣብ ቴክኖሎጂ መን እዮም ኣማኸርትናቱ ኣብቲ ቴክኖሎጂ ኮርፖሬሽን ዝለዓለ ኢድ ዘለዎ ንዖም እዩ ዝወስድ ዳስ ዋይቲ መንግስቲ ኣሜሪካ ኩሉ ግዜ ሓያል ዝኸውን ሓያላት ኣብ ዝተፈላለየ ዓውዲ ዘለዉ ኣማኸርቲ ከም ኣድቫይዘርስ ገይሩ ስለ ዘምፅኦም እዩ ስለዚ ንስኻ ድማ ኩሉ ግዜ ኤርትራ ዝበለፀት ክትከውን ካብ ስዑድያ ወይ ካብ ኢማራት ወይ ካብ ገለ ዘይኮነ ካብ ህዝባ ምሁራትን ክኢላታትን ምሁራት ጥራይ ኣብ ዩኒቨርሲቲ ተምሃሩ ጥራይ ኩላት ኣይኮኑ ሶሪ ፅቡቅ ይሱ ግን ኣብ ፕራክቲካል ዓለም ዕዉታት ዝኾኑ ኣብ ቢዝነስ ዘለዉ ድማ ኣምፂኻ ንህዝቦም ክሕግዙ ስለ ዝደልዩ ሳቶም እውን እንታይ ክንገብር ንኽእል ብሃገር ደረጃ ከምዚ ፕሮጀክት ንሓስብ ኣለና እንታይ ሓሳብ ትበና ከምዚ ንደሊ ኣለና
كما يحيش ناتكارو إيتون تاي مسل دحر الكايوم ولا ودو ناي مودا تحسب يتابم أجل نجرن كان مخرو خان دحر هاتيكا زبالة مخرو كبوخا يقولوا أبتي تقعد زل همان قد ما صبغ وسانا وتشي تا وسانا نخجبرن يتقمو خامالتي إزيا كم حسب نفت منسي كسجاجرا أزيا دستبلني مغنياتو منسي تكأنا يتهجر ديك أفريقيا إزي أبت أتو قرباي إنكو حقو سكا إنكو عبزبك عكا نغدميت سقوم إيرترا دما كاباها بزع كم تسبي من قارزة ليه كاي مثلا ناي بحق دما قرية أنا كم زعينا زي قام هلا وزهجر نايلومي أرس دما بزكو دي أي هو بحر معالتي أب conversation أبز كم تو تصفي قبر نايلو معرس بزكو دي لايك مقبار سبورت مقبار دقف محابناتكم ريتوناتكم حسب دما بكومين سكشن قرف نابلكو مزيادة رفقات فكو